እትነብረሉ ከባቢ ምስ ተፍቅሮ፣ ንሱ እውን የፍቅረካ። እንተ ተዘረብካዮ ይምልሰልካ። እንተ ሰራሕካሉ ፍረ ይህበካ። እቲ ምስጢር ኣብ ኣጠቓቕማኻ እዩ። ዕዉታት ዝበሃሉ ንዝነብሩሉ ከባቢ ብዝግባእ መዝሚዞም ኣብ ረብሖኦም ዘውዕሉ ሰባት እዮም። ሓደ ኣብነት ናይዚ መንእሰይ ዓብደላ እዩ። መንእሰይ ዓብደላ ኣብ ንኡስ ዞባ ሰገነይቲ ሔቦ እትበሃል ዓዲ ተወሊዱ፣ ኣብኣ ድማ ዓብዩ። ሔቦ ኣብ ማእከል ብዙሕ ሰንጭሮ ዝተደኮነት ዓዲ እያ። እቲ ኣቐዲሙ ዝመጸካ ሓሳብ፣ ነበርቲ ከመይ ኢሎም ይነብሩ ኢኻ ትብል። ይኹን እምበር፣ ህዝቢ እዛ ዓዲ ጻዕራም፣ ተባላሒቱ ዝነብር እዩ። ዓብደላ እውን ከም ኩሉ እዚ ነባሪ ህዝቢ ኣብ ምርባሕ ተዋፊሩ እዩ ዝሰርሕ። ንሕና እውን ነቲ ዝተኻየደ ስራሕ ንምዕዛብ ካብታ ዓዲ ቁሩብ ርሕቕ ኢሉ ስለ ዝርከብ፣ ጉዕዞና ብገመል እዩ ነይሩ። ድሕሪ ናይ 40 ደቂቕ ጉዕዞ ኣብ ሰፈር ንህቢ በጻሕና። ብቑጽሮም ብዙሓት፣ ገለ ኣብ ዘበናዊ፣ ገለ ኸኣ ኣብ ባህላዊ ቆፎ ንህቢ ረኣና። ከመይ ኢሉ ሓሲብዎ ከምዚ ዓይነት ኣሰራርሓ መሊስና ክንሓስብ ተደረኽና። ዓብደላ ኣብቲ ጸድፊ ዘይኮነ መዓር እዩ ዝርኢ ዝነበረ። ጻዕሩ ሰሚሩሉ ድማ ምህርቲ መዓር ክረክብ ክኢሉ። ንምዃኑ ዓብደላ ነዚ ሓሳብ ከመይ ኢሉ እዩ ኣበጊስዎ? 2004 ጀሚረዮ። 2004 ማለት ንእሽተይ ወዲ 14 ዓመት ከለኹ እየ ጀሚረዮ ማለት እዩ። ወዲ 14 ዓመት ከለኹ፣ ቅድሚኡ ግን ፋዘረይ ኣብ ዓዲ ኣርባዕተ ንህቢ ነይሮም ማለት እዩ። ወታደር ስለ ዝነበረ ፋዘር፣ ነቶም ኣናህብ ይከታተሎም ነይረ ንእሽተይ ከለኹ። ድሕሩ ካብኡ ቆፎ ብምውሳድ እየ ናብ በረኻ ክሰቅል ጀሚረ ማለት እዩ። በረኻ እታ መጀመርያ ዝሰቀልኩዋ ቆፎ ንግሆ ሰቒለያ ምሸት ሒዛ ጸኒሓኒ ማለት እዩ። እንጂ ንዓይ እቲያ ብኸምኡ በታ ዓመት እቲኣ ሸሞንተ ንህቢ ሒዘ ክሳብ 2006፣ ክሳብ 2006 ማለት እዩ። ኣብ ዓዲ ኣናህብ ጌርና ማለት እዩ። ኣብ ዓዲ እክቦም ነይረ። ብድሕሩ 2006 በቃ መወዳእታ ንበረኻ ኣውፂኦም ማለት እዩ። ሓምባኻት ዝበሃል ቦታ ኣብኡ ይወፍር ኣለኹ ማለት እዩ። ዓብደላ ሕልሙ ንምትግባር ብሕቡእ እዩ ዝሰርሕ ዝነበረ። ምኽንያቱ ወለደይ ኣይቅበሉን እዮም ኢሉ ስለ ዝሓስብ ብዙሕ ጻዕሪ ኣካይዱ። ሰፈር ንህቢ ሰሪሑ፣ ድሕሪ ግዜ ግን ወለዱ ፈለጡ። ዳርጋ ነዞም ኣናህብሲ ኣይተሃብኩሎምን። ሕጂስ ካልእ ሓሳብ ነይሩኒ ማለት እዩ ብሓንጎለይ። እዚ ቆልዓ ሕጂ እንታይ ገይሩ? ኣቦይ ብኡ ቢሉ ክጠፍእ እዩ ዝብል ሓሳብ ገይሩ ኣብዚኣ፣ ኣብዛ ዝረኣኹማ ንእሽተይ በዚኣ ኣላ ጫፍ፣ ኣብኣ ንእሽተይ ጉጂ ገይሩ ነድኡ ከይነገረ፣ ወይ ንኣይ ሓሳቡ ከይነገረ፣ ኣብኣ ንእሽተይ ጉጂ ገይሩ መነዲቑ ባዕሉ ማዕጾ ገይሩ ኣናህብ ኣብኣ ከስፍር ጀሚሩ። ድሓር ኣነ ብገርሀይ ዓዲ ምስ መጻኹ፣ እዚ ቆልዓስ ንግሆ ንግሆ ይወፍር። ተማሂሩስ ንበረኻ ጥራሕ። ተማሂሩስ ንበረኻ ይብል ኣሎ እዚ ቆልዓ። እንታይ ከም ዝገብር ግን ኣይፈለጥኩዎን ኢላ እዛ ኣድኡ። ባዕ። እሞ በረኻ በረኻ ደኣ ስቕ ኢሉ ጸሊእዎ ኾን እዛ ዓዲ ገለ ኢለ። ሓቲተዮ ድሓር ምስ መጸኒ ምሸት። ዋላ ሓንቲ ዝገበርክዎ ነገር የብለይን ኢሉኒ። ብድሕሩ እዚ ጎረቤትና ኣብዚ ጥቓና ዘሎ ነይሩ ሰብኣይ ተወልደ ሚካኤል ዝበሃል፣ ኣብዛ ቦታ እዚኣ ተሰሓሒቦም። ኣብዚ ሲ በለስ ኣይትቐጥቅጥ ዶ፣ ኣብዚ ጥቓ ኣይትስፈር ዶ ገለ ኢልዎ። ስለዚ ከምኡ ምስ ተሰሓሓቡ፣ ናባይ ክማረር ንዓዲ መጺኡ፣ ወድኻ ከምዚ ገይሩ ኣሎ እሞ፣ ኣብቲ ጥቓይሲ፣ ኣነ በዓል ኣናህቢ፣ ኣብቲ ጥቓይ ግን ከምዚ ገይሩ፣ ኣብቲ ከባቢየይ ይገብር ኣሎ። ሕጂ ግን ግደፍ ኢለዮ፣ ኣብዩ እንዲ ገለ ይብለኒ ሕጂ። ሕጂ ወዮ በረኻ ወፍር ኣሎ ዝበለቶ ኣድኡ፣ ነዚ ናህቢ እዚ ገዛ ንምስራሕ ምህዞ ዝመሃዞ ኮይኑ፣ ኣነ ኣብዚኣ ክመጽእ ተገዲደ ማለት እዩ። ርእየያ እታ ቦታ። ምስ ረኣኹዋ ተገሪመ፣ ብሓቂ፣ ብሓቂ ተገሪመ። እቲ ኣሰራርሕኡ ይኹን፣ ዋላ እቲ ኣገባቡ ይኹን፣ ብጣዕሚ በቃ ንሰዓታት ዝኸውን በቃ ምስ ሓንጎለይ ተመሓሳሲበ። ብድሕሪኡ፣ እንታይ ደኣ ኣሎ? ሕጂ ሰብኣይ ይሓምም ነይሩ ኣቦይ፣ ወዲ 80 ገለን ዓመት እዩ፣ 86 ዓመት እዩ። ውራይ እቲ ሰብኣይ ይገብር፣ ብድሕሪኡ ኣቦይ ይመውት። ብድሕሪኡ ኣቦይ ምስ መተ፣ እቲ ኮለል ኣስመራን ሓደን ሓደን ገዲፈ ኣብዚኣ ይመጾ ማለት። ነቲ ሰብኣይ ደሓን ኣይትተሃወኮ፣ ኣይትዛረቦ ገለ ይብሎ ነቲ ወደይ፣ ነቲ ሰብኣይ ከኣ ቁሩብ ከም ዝቐስን ገይረዮ ማለት እዩ። ኣብዚኣ ንሪኦ እቲ ገጽ ዘሎ እዩ። ሕጂ እቲ ሰብኣይ ቁሩብ ዕርፍቲ ረኺቡ፣ ምስቲ ቆልዓ ህልኽ ገዲፍዎ ማለት እዩ። ኣነ ይስዕቦ ሕጂ። ሰዓብክዎ። በቃ ኣብ ቆፎ ባዕሉ ሰሪሕዎ። እዚ ቆፎታት እዚ ርኢኹም ኣለኹም። እዚ ናይ ኣነ ኣዱ ይሰራሐቶን ወይ ኣነ ይሰራሕኩን። ባዕሉ እዩ ጠፍጢፍዎ፣ እዚ በዚ ጭቃ ገይርዎ ዘሎ ቆፎ። እዚ ብምሉኡ፣ እዚ ባዕሉ ሰሪሑ ምስራሕ ጀሚሩ፣ ቆፎ ሒዝካ ንበረኻ፣ ባዕሉ ምብርባር፣ ባዕሉ ንህቢ ካብ በረኻ ምምጻእ። ሕጂ ኣነ እንታይ ኮይነ ዋርድያ፣ ናይዚ ሰፈር ዋርድያ እምበር ሓንቲ ዝሕግዞ ነገር የብለይን ኣብዚ። በቃ ናይዚ ዝሕረሱ ናይ ምክትታል ገለ መለ እንተዘይኮይኑ ሓንቲ ነገር በቃ ኩላ እታ ሓላፍነት ባዕሉ ወሲድዋ። እዚ ኩሉ ቁዒትዎ ዘሎ፣ እዚ ኩሉ ደልዲልዎ ዘሎ ንሱ ጥራሕ እዩ። ኣነ ኣብዚ ምናልባት ጽገ እንተገምጽሉ ኢለ ዘናግዳ ገለ መለ ክዘርኦ ኢለ ኣብዚ ጎቦታት ግራዲን ዝሰራሕክዎ ብዙሕ ኣሎ። ንሱ እንተዘይኮይኑ ኢድ ዝበሃል የብለይን ኣብዚ ናይ ንህቢ ስፍራ። ኩሉ ብምሉኡ ንሱ ስለ ዝተቆጻጸሮ እናቲ ዕድሚኡ እናዓበ ዓብዩ፣ ዋላ እቲ ትምህርቲ እውን እናቐጸለ ቀጺሉ፣ ምስ ካልኦት ክፍሊ ሕርሻ፣ ኣባላት ክፍሊ ሕርሻ ድዩ፣ ምስ ካልኦት ምሁራት ኣካላት ድዩ፣ ምዕላልን ምዝራባብን ጀሚሩ። ድሕሪ እዚ ረድዮታት ምክትታል ኣምጺኡ፣ እናማዕበለ ከይዱ፣ ብኸምዚ እቲ ነገር ጀሚሩ። ሕጂ ካብቲ ድኽነት ብሓቂ ናጻ ተገላጊልና፣ ሓንቲ ነገር ዘይነበረና፣ ጥሪት ከም ድላይና፣ ዋላ ሺሻይና ትሪእዎ ኣለኹም ዝእኻል ከም ድላይና፣ ዝኾነ ነገር ዝሰኣንናዮ ነገር የብልናን። በቃ ብኸምዚ በዚ ቆልዓ እዚ ሓሊፉልና። ከምኡ ዝመሰልዎ በዓል ሕማቕ ሰበይቲ ኣይጸድቕ፣ በዓል ሕማቕ ቆልዓ ኸ እንጌራ ኣይበልዕን ዝበልዎ ልክዕ ብተግባር ርእየያ ማለት እዩ። ናተይ ሓሳብ እዩ። ፋዘር ሽዑ ኣስመራ እዩ ነይሩ፣ ኣይነበረን ዓዲ ማለት እዩ። ኣብ በረኻ ኣብዚ ሓምቦኻት ዝተባህለ ቦታ ህድሞ ሰሪሐ ማለት እዩ። ሓንቲ ክሳብ 10 ንህቢ፣ ክሳብ 10 ንህቢ ትሕዝ ትኽእል እያ ዝበልኳ ህድሞ ሰሪሐ ማለት እዩ። ነዚኣ ናህቢ እትየላ ብመፍትሒ ዓጽያ ንዓዲ ረኸይድ ነይረ ማለት እዩ። ብድሕሩ ፋዘር ኣስመራ ከሎ እዚ ጉዳይ ምስ ሰምዐ ብጣዕሚ ሰንቢዱ መጺኡ ርእይዋ ማለት እዩ። ምስ ረኣያ ኣናህብ ኣትዮም ጸኒሖማ ብጣዕሚ ተገሪሙ። ብድሕሩ እቲ ኩላህና ክንቕጽሎ ክኢልና ማለት እዩ። ሕጂ ካብ ማዘረይ ኣፍረ እዛ ባዴላ እንተሓባእኩ እየ ኣፍረ ነይረ ማለት እዩ። እቲ በረኻ ይሓብኦ። ብድሕሩ ሰብ በረኻ ክሰርሕ ይውዕል፣ ንሳ ምስ ክብቲ ወፍር እያ ትብለኒ፣ ኣነ ግን ኣብኡ ህድሞ ናይ ንህቢ እየ ክሰርሕ ዝውዕል ማለት እዩ። ንርኢ ምስ ትምህርተይ ብምዃኑ ብኸምኡ እንተ ሰርሕ ነይረ ማለት እዩ። ድሕሩ ፋዘር ርእይዎ እቲ ስራሕ ማለት እዩ። ብጣዕሚ ተገሪሙ ኣብቲ ቦታ ወጺና ኣናህብ ክንውስኽ ህንጻታት ናይ ንህቢ እንዳወሰኽና ምቕጻል ክኢልና ማለት እዩ። ወላዲ ዓብደላ ኣብ መጀመርያ እኳ ነቲ ዝገብሮ ዝነበረ ዘይቅበሎ እንተነበረ፣ ድሕሪ ግዜ ግን ውጽኢት ውሉዱ ምስ ረኣየ ግን ኣቶ ዑስማን ብሓባር ይሰርሑ ኣለዉ። ብዛዕባ ናይዚ ኣጀማምራ ናይዚ ንህቢ እንተኾይኑ፣ ቅድም እቲ ተመክሮ፣ ኣቦይ ማለት ንኣይ ወላዲየይ፣ ናይ ንህቢ ተመክሮ ነይርዎ፣ ናይ ጥሪት እውን ምጉሳይ ተመክሮ እዩ ነይርዎ፣ ሓረስታይ እውን ነይሩ። ሕጂ ኣነ ብንእስነተይ ከለኹ ኣቦይ ብዙሕ ዘርኢ ውላድ የብሉን፣ ክልተ ኣሕዋት ነይሮም፣ ንሶም ሕጂ የለውን፣ ተሰዊኦም ኣለዉ። ሕጂ እቲ ኣቦይ መራ ናህቢ ይፈቱ ስለ ዝነበረ፣ ብንእሽተይ ከለኹ ካብኡ ተመክሮ ወስድ ነይረ ኣነ። ሕጂ ኣነ እቲ ኣብ ሓዳረይ ዝኾንኩሉ ግዜ፣ ስድራይ ከኣ ኣብ ዝደኸምሉ፣ ኣናህብ ክገብር ሓርኮትኮት ይብል ነይረ። እቲ ዝገርመኒ ግን ኣነ እዚ ቆልዓ እዚ ተማሃራይ ሓምሻይ ክፍሊ ከሎ ሕጻን እዩ ነይሩ፣ ወዲ 13 ዓመት እዩ ነይሩ ዳርጋ። ሕጂ ኣናህብ ክገብሮ እንከለኹ ጥራይ ይከታተል፣ 24 ሰዓት ምስዞም ኣናህብ ስኢሉ ኢሉ ኮፍ ይብል ኣብ ጥቕኦም፣ እቲ ቆፎ ይርእዮ፣ ይዕዘቦ፣ ከምዚታት ክገብር ይርእዮ፣ ከይነፍስኻ ተኣለ ገለ ይብል ኣነ። ኣብ ማዕረ ክንድዚስ ተመክሮ ከምጽእ ኢለስ ስነ ሓሳብ ዝበሃል ኣይነበረንን። ከም ነዳቓይ ዓይነት ኮይነ ኸኣ ኣብ ርእሲ እቲ ናህብ መንደቕ ቁሩብ ናቱ ክስታይ ስለ ዘለኒ ብመንደቕ ገለመለ የዕብዮም ነይረ እምበር ኣዝዩ ጥሪት ከማን ብዙሕ ዝነኣዱ ኣይነበሩን። ዳርጋ ድኻ እየ ነይረ ብሓጺሩ። ብኸምዚ ሕጂ እዚ ቆልዓ፣ ኣነ ዝኸተትኩሉ ማለት እዩ 2008፣ እወ፣ 98 ክብል እየ። 98 ዝኸተትኩሉ ባዕሉ ማእሪሩ ክእክቦም ጀሚሩ እዚ ቆልዓ። መንእሰይ ዓብደላ ብውጽኢት ስርሑ ስለ ዝተተባብዐ፣ ካብ ግዜ ናብ ግዜ ኣሰራርሕኡ እንዳመሓየሸ፣ ምስ ጨንፈር ሚኒስትሪ ሕርሻ ኮይኑ ክሰርሕ ጀሚሩ። ኣባላት ሚኒስትሪ ሕርሻ ድማ ብወገኖም፣ ንዘካየዶ ስራሕ ሞያዊ ምኽሪ ብምሃብ ከተባብዕዎ ጀሚሮም። እወ፣ እቲ ውጽኢት ብጣዕሚ እዩ ጽቡቕ ነይሩ። ብዝኾነ፣ ኣብቲ መንጎ መንጎ ናይ ደርቂ ናይ ዓመታት፣ ኩሉ ግዜ ናይ ንህቢ ነገርሲ ምስ ክራማት ዝተኣሳሰረ ስለ ዝኾነ፣ ማለት ብጣዕሚ እቲ ክራማት ኣብ ገለስ ሓጊዙና ክብል ይኽእል እዩ። ብስ ክራማት እንተዘየልዩስ ወላ ሓንቲ ክብርበር ኣይክእልን እዩ። ክራማት ጽቡቕ እንተኾይኑ ግን ወላ ሓንቲ ኣብቲ ገዛ ጽቡቕ ብንህቢ ጽቡቕ እንታይ ሽሙ ጌርና ክብል እኽእል እየ። ቁጠባ ጽቡቕ ማዕቢልና ክብል እኽእል እየ። እወ፣ ሕጂ ኣብቲ ቦታ ማለት ብኹሉ ኢና ክንነጥፍ ክኢልና፣ ብኸብቲ ማለት እዩ፣ ብኸብቲ፣ ብንህቢ፣ ብሕርሻ፣ በዚአን ክንነጥፍ ክኢልና ማለት እዩ። እንጂ ዋላ ኣብ ከብቲ ይኹን ኣብ ንህቢ ይኹን ኣብ ሕርሻ ብጣዕሚ ጽቡቕ ኸይድና ቀጸላ ኣለና ክብል እኽእል እየ ማለት እዩ። እዚ ብዚ ካብ ዝንወፅእ ሲ እንደ ዋላ ሕጂ ብእኽሊ ገለ እንተሪእናስ እኽሊ ሸሚትና ክብል ኣይክእልን እየ ኣነ። እኽሊ ዓመት ምሉእ ዘይኮነ ዋላ ልዕሊ ዓመት እውን ንእኽሊ ነንታይ ሽሙ ጽቡቕ ኣለና ማለት እዩ። እወ፣ ዝምድና ጽቡቕ እዩ ዘሎ። ምኽንያቱ እቲ ምትሕብባር ኣሎ፣ እቲ ኣኼባ ኣሎ፣ ዋላ እቲ እሂን ምሂን ኣሎ። ኩሉ ግዜ ዓቕሞም እውን፣ ዓቕሞም ዘፍቀዶ እውን ማለት ይወብሉና እዮም። ዋላ ኣብቲ ግዜ ኮርስ እውን ንዓይ ኢሎም ይጽውዕዎ እዮም። ኣብቲ ግዜ ትምህርቲ እውን ይመሃር እዩ። ካልእ ተመክሮታት እውን ይለዋወጡ እዮም። ከምዚ ሕጂ እውን መጺኦም ዝጎድል ነገር እንተልዩ እውን ይተሓባበርዎ እዮም፣ ብዛዕቕሞም ማለት እዩ። ዓብደላ ብዘካየዶ ዘይተሓለለ ስራሕ ንስድራ ቤቱ ክጸሊ ክኢሉ። ሎሚ ኩሉ ኣባል እዛ ስድራ ኣብቲ ዓብደላ ዝጀመሮ ስራሕ ተጸሚዶም ይርከቡ። እዋ፣ ሕጂ ንህቢ ነተን ከብቲ ንግሆ ኢና ንኣልየን ማለት እዩ። እዚ ብፍላይ ኣብቲ ኣናህቢ ምርት ኣብ ዝናወፅሉ ግዜ ኣብ ወርሒ ነሓሰ ጀሚርና ማለት እዩ፣ ክሳብ ወርሒ ጥቅምቲ ዝውዳእ ከብቲ ኩሉ ግዜ ንግሆ እየን ዝኸዳ ማለት እዩ። ፀሓይ ከይበረቐት ከላ ካብ እቲ ቦታ ንኣልየን፣ ከምኡ እውን ኣብቲ ቦታ ማለት ኣብ ጥቓ ሕርሻ ስለ ዘይኮነ፣ ኣብ እምባ ዝተደኮነ ስለ ዝኾነ እታ ቦታ፣ ማለት ብጥንቃቐ ኢና እምበር ሓደገኛ እዩ ንህቢ ብጣዕሚ። ዝኾነ ጉድኣት ከስዕብ ይኽእል እዩ። ግን ብጥንቃቐ ስለ ንኸይድ ብዙሕ ሕማቕ ነገር ኣጋጢሙና ክብል ኣይክእልን እየ። እዚ ኣነ ማለት ነቲ ቀንዲ እቲ ሜላ ናይ እዚ ማለት እዩ። ነቲ ኣናህብ ከይቆሪ እዩ፣ ካልእ ኣይኮነን። እቲ ህንጻ ማለት ኣብ ባህላዊ ቆፎ እንተኾይኑ ንህቢ ናይ ግድን ህንጻ የድልዮ እዩ። ህድሞታት ሰሪሕኻ ማለት ዳይሬክት ፀሓይ ናብቲ ቆፎ እንድሕር ዳ ፀሓይ እንታይ ሽሙ ገይሩ ቀጥታ እዩ ዝመክኽ እቲ ቅጫ ናቶም ማለት እዩ። ቅጫ ቀጥታ ስለ ዝመክኽ ማለት ህድሞታት ክንሰርሓሎም ተገዲድና ማለት እዩ። ከምኡ እውን እቲ ህድሞታት ከምዚ ትሪእዎ ዘለኹም ኣብ ማሲ 50 ሰንቲሜተር ተጓዒዞም እዮም ናብ ውሽጢ ቆፎ ዝኣትዉ። ሕጂ ምስ ከምኡ ብጣዕሚ ምቹእ እዩ ነተን ንህቢ ክብሎ እኽእል እየ ኣነ። ሕጂ እቲ ውፅኢት ኣብዚ 99 ክገርመካ ኣነ ክላእ ሸልሽዩና ኣሎ፣ በቃ ክጎቶ እየ፣ ኣብዚ ኣይትፅዓር ኢለ ናይ መወዳእታ። እንታይ ኢሉኒ ሕጂ? ኣነ ንሃእያን ህልክ ከይረኣኻ ድኻምነት እዚ ፈተና እዩ ኢሉኒ። እዚ ፈተና እዚ እንድሕር ደኣ በዲህና ዘይሰጊርናዮ ኣይሓልፈልናን እዩ ኣቦ ኢሉኒ። ክትሪኦ ኢኻ ድሕሪ 2 ዓመት እዚ እንታይ ዓይነት ለውጢ ከም ዝረአ ኣብዚ በራኺ እዚ ክትሪኦ ኢኻ፣ ሓሳብ ጥራሕ በለኒ ኢሉኒ። ናይዚኣ ጥራሕ ትገርመኒ። ሕጂ ከምኡ እዩ ዝበሎ፣ ካብ 2010 ንድሕሪት መልሲ ዝበሃል ብሽሻይ ድዩ ብበርከት ናይ ኣናህብ ድዩ፣ እቶም ኣናህብ እናበዝሑ በዚሖም፣ ዋላ እቲ ካልእ በርከት እናመፀ መፅዩ፣ ተን ጥሪት ዘድልያና ዓቕምና ዝኾነ ኣጥሪናየን፣ ዋላ ሓንቲ ሰኣና የብልናን፣ ሳላ እዚ ቆልዓ እዚ ማለት እዩ። ካብ ግዜ ናብ ግዜ ብዘርኣዮ ዕቤት ዓብደላ ሓደ ካብ ኣብነታውያን ኣፍረይቲ ንህቢ ንምዃን በቒዑ። ክኢላ ሚኒስትሪ ሕርሻ ናይዚ ንኡስ ዞባ ንጻዕሪ ዓብደላ ብኸምዚ ይገልጽ። ኣብዚ ንኡስ ዞባ ብዙሓት ከምዚ ናይ በዓል ዓብደላ ብዙሓት ኣፍረይቲ ንህቢ ኣለውና። ሳብ 350ን 48 ገለ ክሳብ 400 ዝግመቱ ኣፍረይቲ ኣለውና። ክሳብ እቲ ዝተሓተ ናይ ካብ ሓደ ንህቢ ክሳብ 30፣ 40፣ 50፣ 60፣ 80 ከምዚ ንሪኦ ዘለና ዘለዎም ገለገለ ኣባላት ኣለውና ማለት እዩ። ሕጂ እዚኣቶም ካብቶም ኩሎም ዝለዓለ ትሕተ ቅርጺ ዘለዎም፣ ዝለዓለ ትሕተ ቅርጺ፣ ዝለዓለ ጻዕሪ፣ ፍሉይ ነናቱ ኣፍራይ ንህቢ ኩሉ ግዜ ጻዕራም እዩ። ናቱ ዝኾነ ምትዕጽጻፍን ክእለትን ኣለዎ። እዚ ዝበለጸ ክኸውን ይኽእል። ምናልባሽ ካብቶም ብዙሓት ኣብ በረኻ ወጺኦም ዝለዓለ መስዋእትን ጻዕርን ዝገበሩ ክኢላታት ይኾኑ፣ ድሒሮም ዝስርዑ ኸኣ ብዙሓት ኣለውና። ግን ክሳብ 400 ዝኾኑ ኣፍረይቲ ንህቢ ኣለውና ማለት እዩ። መዓር ከም ሽሙ መዓር እዩ። ኣብ ጥዕና ወዲ ሰብ ዝህልዎ ተራ ካብቶም ኣብ ቀዳማይ ደረጃ ዝስርዑ ዓይነታት መግቢ እዩ። እዚ ኣብ ህይወት ደቂ ሰባት ዓቢ ኣገዳስነት ዘለዎ መግቢ ከፍሪ ዝኸኣለ ዓብደላ፣ ነቲ ዝነብረሉ ከባቢ ብዝግባእ ስለ ዝመዝመዞ'ዩ ካብ ኣጻድፍን መዓር ክረክብ ዝኸኣለ። ከም ውጽኢት ናይዚ ድማ ፍርያቱ ኣብ ዕዳጋ ክቕርብ ክኢሉ። ካብቲ ዓዲ ከይወጻና፣ ጉዕዞና ናብ ሓደ ኣብነታዊ ሓረስታይ ኣቶ ኢሳያስ ዝበሃሉ ኣቦ ኣምራሕና። ሕርሽኦም ካብቲ ዓዲ ቁሩብ ርሕቕ ስለ ዝበለ፣ ብኣግማል ተጓዒዝና ድሕሪ ናይ 1 ሰዓት ጉዕዞና ኣብ ግራት ኣቦይ ኢሳያስ በጻሕና። ድሕሪ ሰላምታ ምልውዋጥና፣ ናብቲ ዘካየድዎ ስራሕ ንምዕዛብ ብሓባር ተጓዓዝና። ኣቦይ ኢሳያስ ኣብ ምዕቃብ ሓመድን ማይን ካብ ንእስነቶም ኣትሒዞም ከም ዝጀመርዎ እዮም ኣዘንትዮሙልና። ውህሉል ተመክሮኦም ድማ እቲ ኣብዚ ሕጂ እዋን ሰሪሖሞ ዘለዉ ከትርታት ምስክሮም እዩ። ኣቦይ ኢሳያስ ቃልሶም ምስ ጎቦን ኣእማንን እዩ። ዕላምኦም ከኣ ጎላጉል ጌርካ ውሑጅ ብዝግባእ ንምእታው እዩ። ድቃሶም ውሑድ፣ ስርሖም ብዙሕ ስለ ዝኾነ፣ እንሆ ኣቦይ ኢሳያስ ነቲ ለይትን መዓልትን ዝሰርሕዎ ስራሕ ብግብሪ ምህርቶም ክረኽቡ ዝኸኣሉ። ኣብነታዊ ሓረስታይ ኣቦይ ኢሳያስ፣ እቲ ዘካየድዎ ስራሕ ምዕቃብ ሓመድን ማይን፣ ክኢላታት ሚኒስትሪ ሕርሻ ናይቲ ንኡስ ዞባ ኣብነታዊ ስራሕ ከም ዝሰርሑ እዮም ዝገልጹ። ነቦኻ ኢሳያስ ዮሃንስ መርፋዕቶም መውሰዶ ንሔቦ ዶብ ጫፍ ናይ በዓል ሓላይ፣ ናይ በዓል ድግሳ፣ ናይ በዓል ማይ ሓራሳት ብርቱዕ ውሕጅ ዝሓልፎ እዩ። ነዚ ውሕጅ እዚ ግን ከመይ ገይሮም ክጥቀምሉ ከም ዘለዎም መቓን ገይሮም፣ ኮንቱር ገይሮም ኣውፂኦሞ ኣለዉ። እቲ ተጠቒሞም ዘሎ መደባዊ ዛላ ኸዓ ክልተ ሻዕ ከም ዘፍርዩ፣ ክልተ ሻዕ እንድሕር ንዑ ዘፍርዩ ኮይኖም ከዓ ኣብታ ከባቢኦም ናይ ንህቢ ንጥፈታት ዘካይዱ ኣለዉ። ፅባሕ ክልተ ሰለስተ ናይ ፀባ ከብቲ ከምፅኦም ማለት እዩ። ስለዚ ብኩሎም እቶም ውሕስነታት እንታይ ይገብሩ ኣለዉ? የረጋግፁ ኣለዉ። እቲ ጎቦ ዝነበረ ከዓ ናብ ሰተታ ቀየር ኣሎ። ናብ ሰተታ ቀይርካ ኣብኡ ፃዕርን ጉልበትን ገንዘብካን ኣፍሲስካ ከዓ ነቲ ዘይድፈር ዘይትንከፍ ዝመስል ነበረ ቦታ እንታይ ትገብሮ ኣለኻ ማለት እዩ? ናብ ረብሓኻ ናብ ዝያዳ እትዋት ትገብር ኣለኻ። ምድረ በዳውነት ንምምካትን ሃገር ሓምላይ ንምቕያር መንግስቲ ኤርትራ ኣብ 2006 ሓያል ጻዕሪ ንሓምላይ ወፍሪ ብዝብል ቴማ ብምብጋስ ሓያል ስራሓት ከሰላስል ጸኒሖም። ዕላማ እዚ ወፍሪ ንቕሓት ህዝቢ ኣብ ምግራብ ንምብራኽን ኩሉ ከባቢ ሓምላይ ንምቕያር ዝተበገሰ ወፍሪ እዩ። ብዘይካዚ እቶም ነዚ ዕላማ ብዝግባእ ዝተረድኡን ዝሰርሑን ካብ ዞባታት ጀሚሩ ክሳብ ውልቀ ሰባት ኣብ ጉንበት 15 ብመማየት ኮሚተ ስርሖም ተረጋጊጹ ይሽለሙ። ኣብነታዊ ሓረስታይ ኣቦ ኢሳያስ እውን ኣብ ሎሚ ዓመት ኣብ ዝተኻየደ ሃገራዊ መዓልቲ ምግራብ ተሸላሚ ንምዃን በቒዖም። ካብቲ ንኡስ ዞባ ከይወጸና፣ ጉዕዞና ብተወሳኺ ናብ እንገላ እትበሃል ዓዲ ኣምራሕና። ዕላማና ናብ ኣራንሺ ዘፍሪ ሓረስታይ ንምብጻሕ እዩ። ከም መደብና እውን ምስ ሓረስታይ ዘሚካኤል ተራኸብና። ሕርሽኡ ካብቲ ዓዲ ፍንትት ዝበለ እዩ። ብማዕዶ በእማን ዝተነድቀ መንደቕ ምስ ረኣኻ፣ ሓደ ናይ ሕርሻ ንጥፈታት ዝካየደሉ ምዃኑ ኣየጠራጥረካን። ውጽኢት ስርሑ ክንርኢ ተሃንጠና። እቲ ፈለማ ዘረጋገጽናዮ፣ ናብቲ ጀርዲን ዝኾነ እንስሳ ክኣቱ ከም ዘይክእል እዩ። ኣብ ውሽጢ ጀርዲን ምስ ኣተኻ፣ ባህ ዝብል ኣራንሺ እዮም ዝቕበሉኻ። ብዝኾነ እዚ ተኽሊ እዚ ክገብሮ ንዓይ ዘገደደኒሲ፣ ኣነ ቅድም ጓሳ ከብቲ እየ ነይረ፣ ባሕሪ ይወርድ፣ ዓዲ ይምለስ፣ ጓሳ ከብቲ ነይረ። ዳሕራይ ግን ቅድሚ ናጽነት ኣብዚ ደቂ ዓላ ጀራዲን ዝነበሮም ኣብ ዓላሲ ነጆ መጺኦም ነይሮም፣ እቲ ቦታኦም ጸላኢ ስለ ዝነበሮም። ሕጂ ንሳቶም ኣብዚ ኮመደረ ገለ ክገብሩ ከለዉ ርእየዮም። ንዓኣቶም ምስ ጠመትክዎም ሕጂ ኣራንሺ ምግባር ይሓይሽ ኢለ እየ ካብኡ ተበጊሰ እየ ኣራንሺ በዚ ኮመደረ ጀሚረ። ኮመደረ ገይረ ሽዑ ደሓር ናብ ባባየ ገይረ። ባባየ ገይረ እውን 2 ዓመት፣ ክልተ ፍረ ኣፍርየ፣ ኣብ ክልተ ቦታ ባባየ ኣፍርየ ነይረ። ኣራንሺ ክገብሮ ኢለስ ፈሪሀ ኣይደፈርኩዎን ንኣራንሺ ምግባር። ባባየ፣ ኮመደረ ገለ እንዳበልኩ እየ 8 ዓመት፣ 9 ዓመት ገይረ። ዳሕራይ ግን ካባይ ፈልሲ ባባየ ኣፍሊሶም ዝጀመሩስ ባባየ ኣሕሊፎም ናብ ኣራንሺ ኣትዮም፣ ኣራንሺ ከኣ ኣፍርዮም ርእዮም። ሚኒስትሪ ሕርሻ ከኣኒ ንዓኣቶም ከኣኒ ክድግፎም ርእዮ። ኣጆኹም ከምዚ ግበሩ፣ ከምዚ ግበሩ ኢሉ ተባብዖም ገለ ምስ ረኣኹ፣ እማ እንዳ ንዓይ ኣራንሺ እንዶ ምሓሸኒ ካብ ባባየን ኮመደረን እንዳ ኢለ ሽዑ ናብ ኣራንሺ ኣትየ ማለት እዩ። ሓጹር ምግባርሲ እዚ በረኻና ጸቢብ እዩ። ጥሪት ኣሎ። እዚ ቦታ ሲ መጋሃጫ፣ እዚ ቦታ መጋሃጫ ቦታ ስለ ዝኾነ ከብቲ የማን ጸጋም ምሳና ከይኣትዋ፣ ናብዚ ከባቢና ከይመጻ ዝውዕላ ጥሪት የለን። እዚ ከባቢናስ ቀጻሊ እየን ዝዛወርኦ። ግን ሕጂ ኣብ መሬቶም ኣራንሺ ተኺልካስ ጥሪቶም መዛወሪ ከሊእኻ፣ ሃየ ጥሪት ኣትየናና፣ ስለምንታይ ይኣትዋና ገለ መለ ምባል ምስ ዓዲ ኣይመረጽኩዎን። ዋላ እውን ስጋዛ ሕጂ ግራት በሊዐና ኢለ ነዛ ግራት ኣኺሉ ኣይፈልጥን እየ። ሕጂ፣ ካብ ምስ ዓደይ ዝበኣሲ እምኒ ገይረ ክነድቆ ኣለኒ፣ ጥሪት ከምዚ ኣትዋኒ፣ ጥሪት ክኣትዋኒ ይብለንን። ጥሪት እንተ ኣትየን፣ ጽቡቕ ስለ ዘይኮነ ንዓይ፣ ምስኣቶም እውን ክዘራረብ ስለ ዘይደለኹ፣ ዝገበርኩ ገይረስ ክነድቃ ኣለኒ ዝብል ዕላማ እየ ነዲቐ። ኣራንሺ ሓደ ካብ ኣገደስቲ ፍረታት እዩ። እዚ ኣብ ጥዕና ደቂ ሰባት ዓቢ ተራ ዘለዎ ፍርያት ሓረስታይ ዘሚካኤል፣ ከም ኩሎም ሓረስቶት ሃገርና፣ ኣብ ምርግጋእ ዕዳጋ እጃሙ የበርክት ኣሎ።